ተለልዮም ዶ ደቅኺ? ሰላም ዝኸበርኩምን ዝኸበርክንን ሰማዕትና። ፈስቲቫል ኤርትራ 2024 እንሆ ተዛዚሙ። ነጋድያን ካብቲ ብኣካል ዝተዓዘብዎ፣ ብመራኸቢ ብዙሃን ካብ ዝተኸታተልዎ ሓያሎ ቁም ነገር ከም ዝሸመቱ ምስክር ኣየድልዮን። ኩሉ ንኽብሪ ዝኽሪ መበል 50 ዓመት ፈስቲቫል ቦሎኛ ዝተቐረበ ትሕዝቶ ካብ ኤርትራ፣ ብኤሪትራዊ፣ ንኤሪትራዊ ብምዃኑ ድማ ዝያዳ ማዕሪጉ። ብወገን ድምፂ ሓፋሽ ኤርትራ ኣብ ታሪኻዊ ምዕባለ መስርሕ ቦሎኛ ብምግዳስ ንሎሚ እውን ናብ ጀርመን ኢና ክንጓዓዝ። ምስ ሓላፊ ህዝባውን ኮማውን ጉዳያት ኣብ ኤምባሲ ጀርመን ኣቶ ካሕሳይ ተወልደ ተዘራሪብና ኣሎና። ንኣቶ ካሕሳይ ተወልደ ስለቲ ዝገበረልና ምትሕብባር እንዳመስገና ናብቲ ዝርርብ ክንወስደኩም። ኣዳላዊ መደብ ግርማይ በርሀ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና። ሰናይ ምክትታል። መጀመርያ ሽምካን መዝነትካን ክትሕብረኒ። ሽመይ ካሕሳይ ተወልደ ይበሃል። ሓላፊ ህዝባውን ኮማውን ኣብ ሚሽን ሃገር ኤርትራ ጀርመን። ብመጀመርያ ስለቲ ዝሃብካኒ ዕድል የመስግን። ቀጺለ ሰማዕትና መበገሲ ሓሳብ ምእንቲ ክህልዎም ንድሕሪት ተመሊስካ ብዛዕባ ኤርትራውያን ኣብ ጀርመን ዘካየድኩሞ ቃልሲ፣ እቲ ናቱ መሰረቱ፣ እቲ ዓንዲ ናቱ፣ እቲ ሱር ናቱ እንታይ ከም ዝኾነ ክትገልጸልና። ሕራይ፣ ብመጀመርታ እቲ ናይ ኤርትራውያን ስደት ኩልና ከም ንፈልጦ ካብ 60ታት ምስቲ ናይ ግፍዕታት መስፍናዊ ስርዓት ሃይለ ስላሴን ድሕሪኡ እውን ናይ ደርጊ ዝነበረ ብብዝሒ ህዝቢ እዩ ናብ ደገ ክስደት ጀሚሩ። ስለዚ ብፍላይ ከምቲ ናይ ካልኦት ኣብ ኩሉ ዝስደድዎ ኣብ ጀርመን እውን ኣብ 60ታት ጀሚሮም እዮም። ኤርትራውያን ብውሑድ ቁጽሪ ብፍላይ ከም በዓል ኑርንበርግ፣ ሙኒክ ዝበሃል ከተማታት ብውሑድ ቁጽሪ ክስደዱ ጀሚሮም እዮም። ስለዚ ስደት እዚ ንገዛእ ርእሱ እንዳሰሰነ እቲ ብዝያዳ እቲ ስደት ብብዝሒ ደሓን ቁጽሪ ንሓደ ዝኸደ እውን ኣብ 70ታት እዩ። ስለዚ እቲ ግፍዕታት ኩልና ከም ንፈልጦ ነዚ ግፍዕታት እዚ ንምምካትን ነቲ ፍትሓዊ ቃልሲ ኣብ ኤርትራ ዝበጋገስ ዝነበረ ዝያዳ ጓህሪ ንምውሳኽ፣ ዝያዳ ከዓ ነቶም ኣብ ስደት ዝመፁ ዝነበሩ ኤርትራውያን ምትእኽኻብ ንምፍጣር ኣብቲ 60ታት እቲ ዝሓየለ ፈተነ ዝግበር ነይሩ። ብፍላይ ኣብ ጀርመን ከም ዝበልኮ ኣብ ውሑዳት ከተማታት ጥራሕ እዩ ተሰሪቱ ነይሩ እቲ ናይ ኤርትራውያን ናብ ስደት ምምፃእ ማለት እዩ። በኹሪ ኣኼባ ናይ ኤርትራውያን ተማሃሮ ኣብ ምብራቕ ኤውሮጳ ዝነበሩ ብፍላይ ኣብ ሙኒክ እዩ ኣብ 1970 ጀሚሩ ማለት እዩ። እዚ ብ70 ክጅምር ከሎ እውን ሽዑ ተጀመረ ዘይኮነስ ቅድሚኡ እውን ዝተፈላለየ ምንቅስቃሳት ነይሩ እዩ። ኣብ ካይሮ ነይሩ፣ ኣብ ባግዳድ እውን ነይሩ እዩ። እዚ ዝያዳ ሓይሊ እውን ናይ ተማሃሮ እዩ ነይሩ እቲ ግዜ እቲ። እቲ ስደት ዝነበረ እቲ ናይ ሰራሕተኛ ሓይሊ እውን ብመጠኑ ውሑድ ቁጽሪ ነይሩ እዩ። ሞያ ዘይነበሮ ገለ ገለ ግን ብዝተፈላለየ ናይ ስኮላርሺፕ ትምህርቲ ዝመፁ እውን ኣብ በዓል ብሬመን ኣብ በዓል ሃምቡርግ ነይሮም እዮም። ከም ዝብለካ ግን እቲ ኣፍልጦ ናታቶም ውሑድ እዩ ነይሩ ብዝያዳ ክትእከብን ብዛዕባ ሃገርካ ክትዝክር። ሕራይ፣ ኣብ ከምዚ ዓይነት ኩነታት ብፍላይ ነቶም ኣብኡ ዝነበሩ ኤርትራውያን ብዛዕባ ሃገሮም ንኽግደሱ፣ ጥርናፈ ድማ ሓይሊ ምዃኑ ኣሚኖም ተጠርኒፎም ንኽንቀሳቐሱ፣ ከምቲ ኣቐድም ኣቢልካ እውን ዝገለጽካዮ ካብ 1965 ጀሚሩ ኣቐድም ኣቢሉ ኣብ ሩስያ ዝርከቡ ተምሃሮ ዝተጀመረ ምንቅስቃሳት እውን ሓይሊ ከም ዝነበሮ ካብ ዝተፈላለዩ መዛግብቲ ይርከብ ኣሎ። ካብዚ ናይ በዓል ሩስያ ይኹን ካብቶም ናይ ካልኦት ሃገራት እንታይ እንታይ ተመክሮ ረኺብኩም ኣለኹም ካብቶም ኤርትራውያን ኣብኡ ዝነበሩ? እወ፣ ሓቂ እዩ። እቲ ከምዚ ንብሎ ዘለና ኣብ 70 መጀመርታ ክእከቡ ከለዉ ዳርጋ ካብ መበገሲ ኮይኑ ካብ ሃንጋሪ፣ ካብ ቡልጋርያ፣ ካብ ምብራቕ ጀርመን እዩ ዝበሃል ነይሩ። እዚ ሕጂ ጀርመን ዘሎ ክሳብ 1989 ማለት እዩ። ካብ ፖላንድ፣ ካብ ሕብረት ሶቪየት ከም ዝበልካዮ ሓደ ካብቶም ንፈልጦ እውን ኣምባሳደር ኣብ ሕብረት ሶቪየት ዘሎ እውን ብጻይ ጴጥሮስ እዩ ነይሩ። ስለዚ እቲኦም ኣብቲ ግዜ እቲ ዝነበሩ ምትእኽኻብ ገይሮም ማለት እዮም ኣብ 1970። ከምኡ እውን ናይ ዞባዊ ምምሕዳር ሕጂ ዘሎ ብጻይ ወልደንኪኤል ኣብርሃ እውን ኣብቲ ግዜ እቲ ኣብ ጀርመን ስለ ዝነበረ ኣብ ሙኒክ እዩ እቲ መበገሲ ዝኾኖም። ኣብቲ ግዜ እቲ ከምዚ ትፈልጦ መን ኣበይ ኣሎ ንኽትፈልጥ ኣጸጋሚ እዩ። መራኸቢ ከምዚ ሕጂ ምዕቡል ዘሎ ዘለናዮ መድረኽ ስለ ዘይነበረ እውን ብቡስጣ ወይ ብተማልኣለይ ንኽስቶ በየ ኣለኹስቶ እናበልካ ስለ ዝነበረ ከምቲ ሓበሬታ ዘለና እውን ውሑዳት ሰባት እዮም ነይሮም። ስለዚ ተጸዋዊዖም ብዝተፈላለየ መልክዕ ኣብ 1970 ክራኸቡ ከለዉ እቲ መጀመርታ እውን ዳርጋ ዕዉት ኣይነበረን። ምኽንያቱ ምስቲ ግዜ እቲ ከም ዝዝከር ህዝባዊ ሓይልታት ካብ ተጋድሎ ሓንቲ ኤርትራ ዝፍለየሉ ዝነበረ ግዜ ስለ ዝነበረ እቲ ሓበሬታ እውን ንጹር ክትረክብ ከምቲ ዝድለ ኣይኮነን። በጋጣሚ ግን ኣብዚ ግዜ እዚ ከምቲ ሓበሬታ ንፈልጦ ተጋዳላይ ኣበራ መኮነን ዝበሃል ነይሩ፣ ካብ ሜዳ ተጋድሎ ሓንቲ ኤርትራ ዝመጸ። ስለዚ እዚ ገለ ሓበሬታ ክህብ ስለ ዝኸኣለ እዛ ናይ 70 ከምዚ መንቋሕቋሕታ ተባሂላ ክትዝበር ትከኣል እያ። ኣብኣ ግን ከም ዝድለ ዕዉት ኣይነበረን፣ ተፈላልዮም ማለት እዩ። ኣብ 71 ዝተራኸብሉ ብመጠኑ ገለ መረዳእታ ክረኽብሉ ክኢሎም እዮም። ከም ዝበልክዎ ካብ ቡልጋርያ፣ ካብ ሃንጋሪን ካብ ካልእን ፖላንድ ዝመጹ ገለ ስምዒታትን ርክቡን ዝነበሮም ስለ ዝነበሩ እዚ ኣኼባ እዚ ከም ዝወጽ ሓበሬታ እቶም ዝርከቦም ግን ስለ ዝተረፉ ኣብ 73 ደሓን ኣንፈት ክሕዝ ዝኽእል ምትእኽኻብ ከም ዝነበሮም፣ መረዳእታታት ከም ዝነበሮም፣ ሽዑ እውን ደብዳቤ ለኣኽ ስለ ዝነበረ ብሰበሰብ ጌርካ ኣየናይ እቲ ቅኑዕ መስመር፣ መን እዩ ህዝባዊ ሓይልታት ተባሂሉ እውን ዝዝረብ ስለ ዝነበረ ናብቲ ቅኑዕ መስመር ዝዘንበዩ ዝበዝሑ ኣብ 73 ደሓን ዝኾነ ኣኼባ ከም ዝነበረ እዩ እቲ ዝሕበር ማለት እዩ። እዚ ሓፈሽኡ እቲ ኣብ ጀርመን ዝነበረ ምንቅስቓስ ናይ መንእሰያት ብፍላይ ኣብቲ ግዜ እቲ ተማሃሮ እዮም ነይሮም። ከምቲ ዓንተቦይ ኣቐዲመ ዝሓበርክዎ ድሒሮም እውን ብመጠኑ ሓበሽ ሰራሕተኛታት ምንቅስቓስ ጀሚሩ። ድሕሪኡ እውን ብመጠኑ ቀስ እንዳበለ ኣብ 74 ደቂ ኣንስትዮ እውን ነይረን። ውሑድ ዝያዳ ግን ሰራሕተኛታትን ተማሃሮን ከም ዝብለካ ኣብ 73 ምትእኽኻብ ኣብ ጀርመን ደሓን ዝኾነ ንጥፈታት ክካየድ ጸኒሑ እዩ። ብንጹር ናብ ጀርመን ብምምላስ ብተግባር ምስ ሜዳ ዝነበረኩም ምትእስሳር ከመይ ይመስል ነይሩ? እንታይ ዓይነት ሓገዛት ንሜዳ ትገብሩ ነይርኩም? ኣብ ውሽጥኹም ድማ ዝሓየለን ዝበርትዐን ውዳበ ንኽህልወኩም ከመይ ዓይነት ሜላ ትኽተሉ ነይርኩም? ኣብቲ ግዜ እቲ ሕጂ ካብቶም ዝነበሩ ውሱናት ሓለፍቲ ከም ዝብለካ ዘለኹ ቀጥታ ርክብ ምስ ሜዳ ነይሩ። ሽዑ ግዜ እውን ብመጠኑ ምስቲ ዝነበረ ናይ 74 ህዝባዊ ግንባር ሓርነት ኤርትራ ኣብቲ ግዜ እቲ ከም ንፈልጦ ሓደ ካብቲ ሓያል ጅግንነትን ቆራጽነትን ዝዓሰሎ ምስ መግዛእቲ ስርዓት ኲናት ዝገበረሉ ዝነበረ ግዜ እዩ። ስለዚ ኣብቲ ግዜ እቲ እውን ብመጠኑ ተጋደልቲ ብዝተፈላለየ ምኽንያታት ናብ ጀርመን፣ ናብ ኢጣልያ ብፍላይ ይመጹ ስለ ዝነበሩ፣ እቲ ሓበሬታ፣ ነቲ ጎስጓስ እውን ነቲ ነካይደሉ ዝነበረና ብመጠኑ ውሑድ ንጥፈታት እዩ፣ ብዙሕ ክትዛረበሉ ትኽእል ኣይኮነን። ይኹን እምበር ምስቲ ዝነበረ ኩነታት ስም ኤርትራ፣ ቃልሲ ኤርትራ፣ ሰውራ ኤርትራ እውን እንዳዓበየ፣ ስሙ እንዳለዓለ፣ እንዳበረኸ ይኸይድ ስለ ዝነበረ፣ ከምዚ ዝብለካ ብሕክምና እውን ውሑዳት ይኹኑ ደኣ እምበር መጹ ስለ ዝነበሩ፣ ካብኡ እውን ንሜዳ ኤርትራ ብዋሕዲ ካብ ጀርመን እውን ዝስለፉ ስለ ዝነበሩ፣ ስለዚ እቲ ርክብ ዝምድና ቀለቤት ኮይኑ ካብ ጀርመን ንሜዳ መራኸቢ እውን ነይሩ እዩ። ከም ዝብለካ ሓበሬታታት መጽእ ነይሩ እዩ። ሰሚናራት እውን ብፍላይ ኣብ ኢጣልያ ዝነበሩ ድሕሪኡ 74፣ 75 ናብ ጀርመን እውን ነቲ ውዳቤታትና ንህዝብና ንምጥርናፍ ንምውዳብ ደሓን ዝኾነ ምንቅስቃሳት ንጥፈታት ክካየድ ነይሩ እዩ። ስለዚ ቀጥታ ርክብ ነይሩ ክንብል ኣጸጋሚ እዩ። ነይሩ እዩ እቲ ርክባት ዝነበረ። በጋጣሚ እውን ድሕር ኢላ ደኣ እምበር ሓንቲ ፋክስ እውን መራኸቢት ካብ ጀርመን ንሜዳ ከም ዝነበረ እቲ ማሕበር ረድኤት ኤርትራ ዘካይድዎ ዝነበሩ ብዝያዳ ከኣ ከም ዝብለካ ኣብቲ 1975 እቲ ናይ መጀመርታ ማሕበር ረድኤት ኤርትራ ኣብ ጀርመን ስለ ዝቖመ ብዝያዳ እውን ደገፋት ንኤርትራ ዝኸደሉ መንገዲ ዝተፈላለየ ናይ መድሃኒታት ድዩ ናይ መጽሓፍቲ ድዩ ናይ ካልእ ቀረብ ኣድሊ ዝበሃል ብማሕበር ረድኤት ኤርትራ ኣቢሉ ምንቅስቃስ ይብገስ ስለ ዝነበረ እቲ ዝምድና ከምዚ ዝብለካ ዘለኹ ብቐጥታን ብተዘዋዋርን ኩነታት ናይ ኤርትራ፣ ሃለዋት ናይ ኤርትራ፣ ሓበሬታ ናይ ኤርትራ ንምፍላጥ እውን ሓጋዚ ዝኾነ ኣጋጣሚታት እዩ ነይሩ። ስለዚ እቲ ዝነበረ ኩነታት ብጽብብ ዝበለ ከም ዝብለካ ከምቲ ዝድለ ኣይኹን ደኣ እምበር እዚ ዝነበረ ኩነታት ከኣ ንህዝብና ንምውዳብ ንምጥርናፍ ዘሎ ህሉው ኩነታት ብፍላይ ከኣ ምስቲ ሓቀኛ ሰውራ ዘካይድ ዝነበረ ህዝባዊ ሓይልታት ብዝያዳ ከኣ ንህዝቢ ሓበሬታ ንምሃብ እውን ሓጋዚ እዩ ነይሩ። ስለዚ ብውሑድ በቲ ዓቕምና ክግበር ዝከኣልሲ ኣብዚ ግዜ እዚ ውሑድ እዩ ነይሩ ኢልካ ጥራሕኻ ክትዛረበሉ ትኽእል። ናብ ምዕባለ ዝደረኸ ኩነታት እንታይ እዩ ነይሩ? እቲ ምዕባለኸ በብመድረኹ፣ በብሰዓቱ፣ በብግዜኡ ብኸመይ ዝኣመሰለ ውጽኢታት እንዳመዝገበ ክጓዓዝ ጸኒሑ? ሕጂ ሓደ ካብቲ ገዳሲ ካብ 1975 ከም ዝብለካ ማሕበር ረድኤት ኤርትራ ንመጀመርታ ቆይሙ ማለት እዩ ጀርመን። ድሕሪኡ እውን ኣብ 1976 ዝተፈላለየ ንጥፈታት ናይ ማሕበራት ብመጠኑ ክብገስ ጀሚሩ። እቲ ዝዓበየ ግን ኣብ 1977 ህዝባዊ ግንባር ሓርነት ኤርትራ ኣብ ፋሕ ኣብ ዝገበሮ ጉባኤ ገለ ብጾትና እውን ዝተሳተፍዎ ስለ ዝነበሩ እቲ ምዕባለ ናይ ሰውራ ኤርትራ ብሰፊሑ ክዓቢ ጀሚሩ እዩ። ስለዚ እቲ ስፍሓት እናዓበየ ምስ ከደ እቲ ሓበሬታ እውን ብመጠኑ ከም ዝብለካ ብፍላይ ድሕሪ እቲ ጉባኤ ዝነበረ ንጥፈታት ካብ ደገ ተሳተፉ ብመጠኑ ውሑድ ቁጽሪ ይኹን ደኣ እምበሪ እዚ ምዕባለ እንዳሓየለ እንዳናሃረ እዩ ከይዱ። ስለዚ እዚ ጉባኤ ዝነበረሉ ቀሊል ውሳኔ ቀሊል ገምጋም ስለ ዘይነበረ እውን ኣብኡ ድሕሪ እዚ ናይ 77 ብፍላይ ነቲ ንጥፈታት ናይ ውዳቤ ንናይ ህዝቢ ማእከል ዝኾነ ናይ ህዝባዊ ግንባር ህዝባዊ ሓይልታት ኣብቲ ግዜ እቲ ዝነበረ እውን ሓቅነት ናይቲ ሰውራ ምስኡ ንጎኒ ጎኒ ከም ንዝክር ዓወታት እውን እናተጓነጸፈ እዩ ዝኸይድ ነይሩ። ብፍላይ ድሕሪ እቲ ጉባኤ ናይ 77 ኣብ ፋሕ ዝተገብረሉ ብጥሪ ህዝባዊ ሓይልታት ሓርነት ኤርትራ ዳርጋ እቲ ናጽነት ናይ ሓርነታት እውን ከም ንዝክሮ ድሕሪኡ ናይ ከረንን ናይ ደቀምሓረን እውን ስለ ዝነበረ እቲ ህዝቢ እቲ ኣተሓሳስብኡ እቲ ኣረኣእይኡ እንዳዓበየ ሓይልን ጅግንነትን ናይ ህዝባዊ ግንባር ሓርነት ኤርትራ ወይ ህዝባዊ ሓይልታት ኣብቲ ግዜ እቲ ዝነበረሉ ናብ ህዝባዊ ግንባር ሓርነት ኤርትራ ዝቐየረሉ እዩ ነይሩ 77። እዚ እውን ንገዛእ ርእሱ ነቲ ውዳቤና ዓቢ ሓጋዚ እዩ ነይሩ። ብፍላይ ከምዚ ዝብለካ ዘለኹ ኣብቲ ናይ ምሕራር ናይ ከረንን ናይ ደቀምሓረን እዚ እውን ዓቢ ተራን ዓቢ ሞራልን ፍናንን ስለ ዝሃቦ ነቲ ህዝቢ ናጽነት መጽያ ኢሉ እውን ተስፋ ስለ ዝገበረ ብፍላይ ከዓ ምስኡ እውን ጎኒ ንጎኒ ተዳሪናዮ ንናይ ባጽዕ ምሕራር እውን ብዙሕ መስዋእቲ ዝኸፈለ እቲ ዜናና እውን ናይ ብሓቂ ዜና ንደገ እውን ብመጠኑ ክዝርጋሕ ስለ ዝጀመረ እቲ ንጥፈታት ናይ ህዝቢ ንምውዳቡ ንምጥርናፉ ሓፋሽ ይንቃሕ ይወደብ ይዕጠቕ ዝበሎ እውን ኣገዳሲ እዩ። ናይ ህዝቢ ውድብ ምዃኑ፣ ንህዝቢ ዝቃለስ ምዃኑ፣ ናይ ህዝቢ ምዃኑ ህዝባዊ ግንባር ኣብቲ ግዜ እቲ ህዝባዊ ግንባር ሓርነት ኤርትራ ኢሉ ሽሙ ዝቐየረሉ እውን ኣገዳሲ ነጥቢ መቐይሮ እዩ ነይሩ። ስለዚ እዚ ዝብሎ ዘለኹ 77 ብፍላይ ዝያዳ ንቕድሚት ክደፍኣና ዝኸኣለ ህዝቢ እውን ዝያዳ ነቲ ቃልሲ እንዳስተማቐሮ ሓቅነት ናይቲ ሰውራ ናይ ህዝቢ ምዃኑ ነቲ ናይ ዝገብሮ ዝነበረ ግፍዕታት ናይ መግዛእቲ እውን ብዝያዳ ዝተማቐሮ ስደት እውን ወፅእ ስለ ዝነበረ ብብዝሒ እዚ ናይ 77 ዝነበረ ኣገዳሲ ድሕሪኡ ምናልባት ምስቲ ስትራቴጂካዊ ምዝላቕ ምስቲ ዝካየድ ዝነበረ ትምህርቲ ኣስተምህሮ ሰሚናራት ብብዝሒ እውን ኣብ ሜዳ ዝተኻየደ ናባና እውን ይመፅእ ስለ ዝነበረ ካድራት እውን መፁ ስለ ዝጀመሩ ሽዑ ካብዚ እውን ንሜዳ ክኣትዉ ስለ ዝጀመሩ ስለዚ እቲ ነቲ ናይ ምውዳብ ናይ ህዝቢ ዓቢ ተራ እዩ ተፃዊቱ። ስለዚ እቲ ድሕሪ 77 ዝተኻየደ ምዕባለታት ብዝያዳ እዩ ዓቢ ድፍኢት ሂቡ ኢልና ክንዛረበሉ ንኽእል። ድሕሪ ምዝላቕ እውን ንገዛእ ርእሱ ስርሒታት ተሰሪሑ እዩ እሞ እቲ ምዕባሌኦም ካብኡ ንደሓር ስለ ዝኾነ ዝኸይድ ዘሎ ኣተሓሕዛኹም ካብኡ ንደሓር ከ ከመይ ነይሩ? በብመድረኹ ምእንቲ ክትርእየለይ ካሕሳይ። ሕራይ ድሕሪኡ ከምዚ ዝብለካ ዘለኹ ድሕሪ 77 78 እውን ምስቲ ዝነበረ ፖለቲካዊ ኩነታት ናይ ሃገር ወተሃደራዊ ኩነታት እቲ ህዝቢ እውን ጎስጓስ የካይድ ካድራት ከዓ እንዳበዝሑ ከዱ ነይሮም። ከምዚ ዝብለካ ዘለኹ ትምህርቲ ንቕሓት እውን እንዳዓበየ እዩ ዝኸይድ ነይሩ። ስለዚ እቲ ናይ ምውዳብ ሓይልና ናብ ህዝቢ ንምሳሌ ካብ 80 ተዳሪእናዮ እውን ሓደ ዓብዪ መቐይሮ እዩ ተገይሩ ነይሩ። እዚ ዝብለካ ዘለኹ እቲ ምምስራት ናይ ባህልታት እውን ጀሚሩ ነይሩ ብ80 ብኣና ብፍላይ ከዓ ድሕሪ 81 ተዳሪእኻ ምናልባት ኣብ ሜዳ ዓብዪ ስጉምቲ እዩ ነይሩ። ምስቲ ብብዝሒ ህዝቢ ካብ ሱዳን ምውፅኡ ኣባና እውን ዓብዪ ንናይ ውዳቤታት ማሕበራት ብዝያዳ ንኽዓቢ ዓቢ ተራ እዩ ተፃዊቱ። እዚ ከዓ ነቲ ማሕበረ ኮማትና ዜጋታትና ናብ ጀርመን ብፍላይ ካብ 81 ተዓፃፂፉ እዩ ክበሃል ይከኣል እዩ። እቲ ብዝሒ ጀርመን ዝስደድ ዝነበረ ኣብዚ ንምውዳቡ እውን ሓጋዚ እዩ። ምስቲ ጌጋ ዝነበረ መስርሕ ናይ ተጋድሎ ሓርነት ኤርትራ ዋላ እኳ ኣብዚ እውን ተፃብኦ ነይሩ እዩ። ይኹን እምበር ብወገንና ካብቲ ዝካየድ ዝነበረ ሓቀኛ ቃልሲ ተበጊስና ነቲ ናይ ማሕበረ ኮማት በብውዳቤኡ እኳ ተዘይበልክዎ በቲ ዓቕምና ክንገብሮ ንኽእል ምስቲ ናይ ሰራሕተኛታት ተማሃሮ ቆይምዎ ዝነበረ ዝያዳ ድፍኢት ገይሩ እዩ። ዋላ ናይ ደቂ ኣንስትዮና እውን ብፍላይ ኣብ 79 ከም ትፈልጦ ጉባኤ ኣብ ሜዳ ተኻይዱ ስለ ዝነበረ ናይ ደቂ ኣንስትዮ ሃማደኤና ኣብኡ እውን ተሳተፋ ስለ ዝነበራ ምስ ተመልሳ እውን ነዚ ውዳቤታትና ንምሕያል ተራ ናይ ደቂ ኣንስትዮ ቀሊል ኣይነበረን። ምስኡ ጎኒ ንጎኒ እውን ከምዚ ዝብሎ ዘለኹ ነቲ ናይ ማሕበረ ኮማት ንምቋም ከምኡ እውን ናይ ህዝባዊ ግንባር ናይ ምቋም ዓቢ ተራ እዩ ተፃዊቱ። ስለዚ እቲ ጉባኤታት ዝኸዶ ዝነበረ ካብ 79 ከም ዝብለካ ዘለኹ ምስኡ እውን ናይ 80 81 ንምሳሌ 81 እቲ ናይ መጀመርታ ማሕበረ ኮማት ኣብ ጀርመን ቆይሙ ማለት እዩ። ኣብ ካርልስሩሀ ዝበሃል ከተማ ኣብዚ እውን እቲ ዝነበረ ማሕበረ ኮማት እንዳዓበየ እንዳዓበየ ልዕሊ 13 ማሕበረ ኮማት በፂሑ እዩ ነይሩ እቲ ግዜ እቲ ስጋዕ 88 ዝነበረ። ስለዚ እቲ ውዳቤታትና ከም ዝብለካ ንናይ ቆልዑት ህፃናት መደብ፣ ናይ ስፖርት መደባት፣ ናይ ዝተፈላለየ ናይ መደባት እውን ምስኡ ጎኒ ነካይድ ስለ ዝነበርና ነቲ ሓይሊ ናይቲ ውዳቤ ነቲ ናይ ሓይሊ ህዝቢ ብዘይ ሓይሊ ህዝቢ ዝኾነ ከም ዘይዕወት እውን መርኣያ ስለ ዝነበረ ብፍላይ ከምቲ ዝበልኩ ካብቲ ናይ ሓፋሽ እንቃሕ ይወደብ ይዕጠቕ ዝብል ዝነበረ ሓፋሽ ተኣምር ዝሰርሕ ከም ምዃኑ ሓፋሽ ሒዝካ እውን ኣብቲ ዝደልዮ ዓወት ከም ትበፅሕ ሓደ ርኡይ መርኣያ እዩ ነይሩ። ስለዚ ከምዚ ንብሎ ዘለና ድሕሪ እቲ ዞባዊ ጉባኤ ናይ ሃማደኤ ከምኡውን ናይ ሃገራዊ ማሕበር ሰራሕተኛታት ዝነበረ ብዝያዳ እቲ ዓወታት እንዳዓበየ እንዳዓበየ እቲ ናይ ምውዳቡ እውን እንዳሓየለ ህዝቢ እውን በብግዚኡ ብብዝሒ ዝስለፍ ስለ ዝነበረ ነዚ እውን ነቲ ውዳቤታትና በብቲ ማሕበሩ ክንውድቦ ኣብ ጀርመንሲ ዓቢ ተራ ሓጋዚ እዩ ነይሩ ኢልካ ክዝረብ ከኣል እዩ። ነዚ ጎኒ ንጎኒ ከም ዝብለካ ዘለኹ ካብቲ ግዜ እቲ ጀሚርካ ብፍላይ ከዓ እቲ ዝነበረ ወተሃደራዊ ኩነታት ኣብቲ ናይ 86 ዝነበረ ናይ ወራር ኲናት ዝነበረሉ፣ ወራር ዝነበረሉ ኣብቲ ግዜ እቲ እውን ብዝያዳ ብፍላይ ኣብቲ 1986 ዝነበረ፣ 1985 ናይ ባሮንቱ ምሕራር ዝነበረ እውን ንገዛእ ርእሱ ህዝቢ ዓብዪ ደገፍ፣ ዓብዪ ሓገዝ እዩ ናብቲ ሰውራ ዘበርክት ነይሩ። ብፍላይ ምስቲ ናይ ምሕራር ናይ ባሮንቱ ዝነበረ ዓወታት ብዝያዳ እቲ ህዝቢ ኣበርክትኡ ቀሊል ኣይነበረን። ስለዚ እቲ ዝኸይድ ዝነበረ ቆልሲ ሰውራ ምስኡ ምዕባለ እውን ድሕሪ 85 እውን እቲ ምዕባለ እንዳዓበየ እንዳዓበየ ይኸይድ ስለ ዝነበረ ህዝቢ እውን ሓገዛቱ ኣበርክትኡ ዓብዪ እዩ ነይሩ ኢልካ ክትዛረበሉ ትኽእል ኢኻ። ስለዚ ጎኒ ንጎኒ ከምዚ ዝብሎ ዘለኹ ምስቲ ናይ ሜዳ ዝኸይድ ዝነበረ እዚ እቲ ህዝቢ ናይ ምውዳብ ምንቃሕ እውን እንዳበረኸ እዩ ዝኸይድ ነይሩ ኢልካ ክትዝረበሉ ይከኣል እዩ። ብፍላይ ከዓ ከም ዝብለካ ድሕሪ 75 ዝጀመረ ናይ ማሕበር ረድኤት ኤርትራ ሓደ ዓብዪ ግምጃ ኢልካ ክትፅውዓሉ ትኽእል ንሃገር ኣበርክቶ ዝገብሮ ዝነበረ ዘካይዶ ዝነበረ ብፍላይ ኣዴታት ነቲ ናይ ሰውራ ሓገዝ 14 ዓመት ዳርጋ ስጋብ ናፅነት ዝተፈላለዩ ሓገዛት ብፍላይ ክረምቲ ክረምቲ ብጀርመን ናይ ረድኤት ሓገዝ ንምግባር ገንዘብ እዚ ጫሕጫሕ ኢልና ኢና ንፅውዕ ነርና ኣብቲ ግዜ እቲ ጥኑሳት ይኹና ሕሙማት ስንኩላን ከይተረፉ ንሰውራ ኤርትራ ንምሕጋዝ ካብ 76 77 ጀሚሮም ኣብ ፅርግያ ልደት መፀ ከም ባህሊ ከዓ ስለ ዝነበረ ኣብ ጀርመን ኣብ ግዜ ልደት ሓገዝ ንፅጉማት ሓገዝ ንዝተወፅዑ ይካየድ ስለ ዝነበረ ኣብዚ እውን ብብዝሒ ሓገዝ ንሰውራ ከበርክቱ ብማሕበር ረድኤት ኤርትራ ዝተወደቡ ከምዚ ዝብሎ ዘለኹ ብናይ ህዝባዊ ግንባር ዝተወደቡ ናይ ደቂ ኣንስትዮ ዝተወደቡ ዓብዪ ተራ ኣበርክቶን ምስኡ እውን ነዚ በርክቶ ዝገብሩ ሃገራውያን እውን ነይሮም እዮም። ከይተወደቡ ከለዉ ብፍላይ ኣብቲ ናይ ልደት ዝግበረሉ ዝነበረ ዳርጋ ንሽዱሽተ ሰሙን ዝኸይድ ዓብዪ ተራ ፃወቱ ነይሮም እዮም። ስለዚ ኣብኡ ኮይኖም ጥራሕ ዘይኮኑ ደው ዝብሉ ኣብ ዳሕራይ እውን ተወዲቦም ኣብቲ ማሕበረ ኮማትና ደሓን ዝኾነ ኣበርክቶ ክገብሩ ፀኒሖም እዮም። ካሕሳይ ብጭቡጥ ዝተፈላለየ ዓይነት ህያባት ዝተፈላለየ ሓገዛት ንሜዳ ይግበር ከም ዝነበረ እውን ሓቢርካና ኢኻ። ብፍላይ ነቶም በብግዜኡ ዝመፁ ዝነበሩ ስደተኛታት ይኹኑ ኣብኡ ንዝውለዱ መንእሰያት ብምልኦም ኣብ ኣተሓሳስቦም ለውጢ ንምምፃእ እንታይ ዓይነት ሜላ ትጥቀሙ ነርኩም? ሕጂ እቲ ዓብዪ ዝካየደሉ ዝነበረ ብዝያዳ ከምዚ ዝብለካ ዘለኹ ኣብቲ ዝመፀና ነበረ እውን ፅሑፋት ኣገደስቲ ፅሑፋት ንናይ ንቕሓት ክሕግዝ ዝኽእል ነይሩ እዩ። እቲ ታሪክ ናይ ሰውራ፣ እቲ ዝኸይድ ዘሎ ምዕባሌታት፣ ከምኡ እውን ኣብቲ ሃገር ዝመፅዎ ብጀርመን እውን ዘጋጥሞም ዝነበረ ፀገማት ንዕኡ ንምሕጋዝ እውን እተን ዝነበራ ኮሚቴታት ነይረና እየን። እዚኣ እውን ነቲ ህዝቢ ብዝያዳ ምስ ዘጋጥሞ ብድሆት፣ ምስ ዝኸይድ ነበረ ናይ ሰውራ፣ ከም ዝብለካ እውን እዚ ናይ ካድር ትምህርቲ ተጀሚሩ ስለ ዝነበረ ካብኡ እውን ተማሂሮም ዝመፁ ስለ ዝነበሩ ዜጋታት ነቲ ኤርትራ ዝኸይድ ዝነበረ ፖለቲካውን ስነ ሓሳባውን ምዕባሌ እውን ናብ ህዝቢ ይዝርጋሕ ስለ ዝነበረ እቲ ህዝቢ እውን በቲ ዓቕሙ ኣብቲ ንቕሓቱ ደሓን ዝኾነ ስጉምቲ ሰጒሙ እዩ። ስለዚ ናብኡ ዝፈረዩ እውን ንገዛእ ርእሶም ከም ካድራት ኮይኖም ነቲ ህዝቢ ከጓሳጉሱ፣ ነቲ ህዝቢ ክነቕሑ፣ ኣበርክቶኦም ክዓዪ፣ ብሞያ ክጥርነፉ፣ ብሞያ ተወዲቦም ኣበርክቶ ክገብሩ ዓቢ ተራ ዝጻወቱ ነይሮም። ምሳሌ ኣብ ጀርመን ኣብ 84 85 ኣከባቢ ዳርጋ 300 ሞያውያን ማሕበራት ተመስሪቶም ነይሮም። ናይ መማህራን፣ ናይ ሓካይም፣ ናይ ነርስ፣ ናይ ካልእ ዝተፈላለየ ናይ ቤት መግቢ ክሰርሑ ዝኾነ ማሕበራት ቆይሙ ነይሩ እዩ። እዚ ካብቲ ዝካየድ ዝነበረ ንጥፈታት በብግዚኡ ዝኸይድ ዝነበረ ምዕባሌታት እዩ። እዞም ሞያዊ ማሕበራት እውን ከም ዝብሎ ዘለኹ ክሳብ ናጽነት ጸኒሖም እዮም። ይኹን እምበር ከም ዝብለካ ኣብቲ ዝነበረ ግዜያት ብዝያዳ ተወዲቦም ነቒሖም ንህዝቢ እውን ዝያዳ ኣበርክቶ ንክገብሩ ምስቲ ዝነበሩና ምዕባሌ ምስቲ ዝነበርዎም ምስ ሃገር ዝኸይድን ምስቲ እዚ ጀርመን ዝካየድ ዝነበረ ንጥፈታት ንህዝቢ ንምውዳብ ንምንቃሕ እውን ቀጻሊ ርክባት ስለ ዝማዕበለ ስለ ዝዓበየ ብዝያዳ ምስቲ ማሕበር ረድኤት ኤርትራ ዝኸዱ ከምኡ ከም ዝብለካ ንካድር ትምህርቲ እውን ዝኸዱ ነይሮም እዮም። በዚኣቶም እውን እቲ ዝኸይድ ጽሑፋት ኣብ ሃገር ዝነበረ በብግዚኡ እውን ዝርጋሕ ስለ ዝነበረ ናብ ዝመጽእ ስለ ዝነበረ ከም በዓል ማሕታ ዝበሃልን ካልእ ጽሑፋት ኣብዚ እውን ይዳሎ ነይሩ እዩ። ናይ ሰራሕተኛታት ዝተፈላለየ ተዳሎ ዝበሃል ነይሩ። ካልእ ዝተፈላለዩ ጽሑፋት እውን ይዳሎ ስለ ዝነበረ ኣብዚ እውን በቲ ናይ ማሕበር ሰራሕተኛታትን ብናይ ተማሃሮን እውን በብግዚኡ ብዙሕ ጽሑፋት ዝዳለወልና ነይሩ እዩ። እዚ እውን ነቲ ናይ ንቕሓት ናይ ኣባላትና ንዜጋታት ንኹሉ ንምሕያል እውን ቴንዳና እውን ቀሪብናዮ ኣለና። ገለ መርኣያ ካብቲ ዝካየዶ ዝነበረ ዝተፈላለየ ጽሑፋት ኣብቲ ጥምረቱ ኣብቲ ሓድነቱ ክሕግዘና ዝኽእል ብዙሓት ጽሑፋት እውን ተዳልዮም ኣለዉ ኣብዚ። ስለዚ ከም በዓል ደሃይ ከም ዝብለካ ዘለኹ ኣብቲ ግዜ እቲ ብማሕበራት ህዝባዊ ግንባር ሓርነት ኤርትራ ዝዳለዉ ዝነበሩ ብእንግሊሽ እውን ኤርትራ ኢንፎርሜሽን ዝበሃል ናይ ረድኤት ዝበሃል ጽሑፋት ተዳሎ ትበሃል እዚኣ ኣገዳሲት ካብ 75 ጀሚራ እውን ትዳሎ ዝነበረት ብዛዕባ ምዕባሌታት ናይ ሰውራ ኤርትራ ትሕብር ሰውራና ዝብል እውን ድሕሪኡ ዝነባኸልናዮ ነይሩ። ቃልሲ ወርሓዊ መጽሔት ትወጽእ ንሰራሕተኛታት እውን ነይርና እዩ። መጽሔታት ዝተፈላለዩ ስለ ዝነበረ እዚ ነቲ ንቕሓት ናይ ዜጋታት ነዚ ንቕሓት ናይታ ኣባላት ዝነበሩ እውን ሓጋዚ እዩ ነይሩ። ስለዚ እዚ ዝነበረ ጽሑፋት ቀሊል ስለ ዘይኮነ ከም ዝብለካ እውን ካብ ሜዳን ኣብዚ እውን ዝነበሩ ኣብቲ ናይ ኤርትራውያን ናጽነት ኤውሮጳ ብዙሕ ጽሑፋት የዳልዉ ስለ ዝነበሩ፣ እዚ እውን ንገዛእ ርእሱ ነቲ ንቕሓት ናብቲ ህዝቢ ናይ ምስራጽ ዓቢ ተራ ይጻወት ነይሩ እዩ ኢልካ ክዝረበሉ ይከኣል እዩ። ንቕሓት እዚ እውን ንገዛእ ርእሱ ኣብቲ ሞራላዊ፣ ኣብቲ ንዋታዊ፣ ኣብ ምውዳብ ምንቃሕ ኤርትራውያን ዓቢ ተራ እዩ ነይሩ። ድሕሪ 73 እውን 30 ዝኾኑ ዜጋታት ናብቲ ብረታዊ ቃልሲ ናብ ህዝባዊ ግንባር ሓርነት ኤርትራ ተሰሊፎም እዮም። ስለዚ እቲ ሓፋሽ ስጋብ ክንደይ ተራ ከም ዝነበሮ ተወዲቡ ነቒሑ ጥራይ ዘይኮነ እውን ነቒሑ ተወዲቡ እውን ንገዛእ ርእሱ ኣበርክቶ ኣብቲ ብረታዊ ቃልሲ ንኸገብር ካብዞም ዝብሎም ዘለኹ 30 እውን 13 ዝኾኑ ስጋብ ሕጂ ጽጹይ ዝኾነ መጽናዕቲ ንገብር ኣለና። ከም ተሰውኡ እዩ ዘለና ሓበሬታ። ስለዚ ካብቶም ተሰለፉ ብዙሓት ተኽላይ ሓረካ፣ ብጻይ ወልደንኪኤል ከም ዝበልኩኻ፣ ኣምባሳደር ጴጥሮስ፣ ካልኦትን ብዙሓት ክግለጽ ይከኣል እዩ ካብ ጀርመን ዝተሰለፉ። ስለዚ እቲ ዝካየድ ዝነበረ ቃልሲ ኣንቂሕካ ጥራይ ኣብቲ ሓፋሽ ውድባት ምዃን ዘይኮነ፣ ኣብቲ ብረታዊ ቃልሲ ጅግንነትን ቅያን ዝስርሑ ዝነበሩ እውን ብብዝሒ ዝስለፉ ነይሮም እዮም። ስለዚ እቲ ናይ ንቕሓት ናይ ብሓቂ ኣገዳሲ ከም ምዃኑ ከም ትብሎ ዘለኻ፣ ሰብ ምስ ነቕሐ እዩ ኸኣ ተኣምር ጅግንነትን ቅያን ዝፈጥር፣ ነቲ ዝኣምኖ ዕላማ ኸኣ ዘተግብር። እስኪ ሕጂ ናብ ፌስቲቫል ክንምለስ እሞ፣ ናይ ጀርመን ፌስቲቫል ነብሱ ክኢሉ ካብ መዓስ እዩ ክበዓል ጀሚሩ፣ ፌስቲቫል ናይ ጀርመን እንዳተባሃለ? ድሕሪ ናጽነት 91 ኩሉ ፌስቲቫላት ናብ ኤርትራ ክኸውን እዩ ተባሂሉ፣ ብተወሳኺ እውን ናብ ወጻኢ እውን ክግበር ከም ዝከኣል እዩ ተባሂሉ። ስለዚ እቲ ናይ መጀመርታ ኣብ ወጻኢ ኢለ ክዛረብ ክእል እየ፣ ኣብ ኤውሮጳ ኣብ ጀርመን እዩ ተጀሚሩ። እቲ ናይ መጀመርታ ኣብ 1997 እዩ ተጀሚሩ ፌስቲቫል። እዚ እቲ ናይ መጀመርታ ፌስቲቫል። ኣብዚ እውን ካብ ኤርትራ እታ ናይ መጀመርታ ጉጅለ ባህሊ ናቕፋ ትበሃል ንጽንዓትን ሓድነትን ዘይተሰዓርነትን ህዝቢ ኤርትራ እተረጋግጽ ጉጅለ ባህሊ ኣመጽያትና። ስለዚ እዚ ኣጋጣሚ እዚ ናይ 1997 ብዝያዳ ምስኡ እውን ኣብቲ 1997 መዘከሪ ዝኽሪ ኢልና እውን ሰፊሕ በዓላት ዝገበርናዮ መደባት እዩ ነይሩ። እዚ ናይ ጉጅለ ባህሊ ናቕፋ እውን ዝመጸትሉ ኣብዚ ዝነበረ ህዝቢ ንመጀመርታ ዝተኻየደሉ እውን ዓብዪ በዓል እዩ ነይሩ። ስለዚ እዚ ኸኣ ዝተኻየደ ዕላማታትና ንምኹላዕ፣ ምዕባይን ምድልዳል ኤርትራዊ ሃገራውነት መንእሰይ፣ ብፍላይ ከኣ ኣብ ህጻናት ዝዓለመ ዓብዪ ዳስ፣ ዓብዪ መደብ ኢና ኣካይድና ነይርና። ስለዚ እዚ ዝተኻየደ ናይ 97 ብብዝሒ ህዝቢ ዝተሳተፎን እቲ መጀመርታ ካብ ሙሉእ ኤውሮጳ ከኣ ስለ ዝመጹ፣ እዚ ዝተኻየደ ናይ ፌስቲቫል ናይ ብሓቂ ዕዉት ፌስቲቫል ነይሩ ኢልካ ክዝረበሉ ይከኣል እዩ። ከምዚ ዝብለካ ኣብቲ ንዋት ቁጠባውን ኤርትራ ደሓን ዝኾነ ኣበርክቶ ካብቲ ህዝቢ ዝተዋጽኦሉ እዩ ነይሩ። ስለዚ ነቲ ዕላማ ንምትግባር እውን ድሕሪኡ ዝዓበየ ከኣ ምስቲ 98 ዘጋጠመና ናይ እዉጅ ኲናት ወያነ፣ ኣብዚ ናይ 98 እውን ዘይናትና ኣይንደልን ናትና ኣይንህብን ዝብል ጭርሖ እዩ ነይሩ። 98 ከም ዝብለካ እቲ እዉጅ ኲናታት ምስ መጸ እውን ልዕሊ 15,000 ህዝቢ እዩ ተሳቲፉ። ኣብቲ ዝዓበየ ኣዳራሽ ኣብ ከተማ ፍራንክፈርት ዝርከብ ኢና ኣካይድናዮ። ዝከረኒ ስዉእ ኣልኣሚን እዩ ነይሩ ሽዑ። ስለዚ እቲ ዝነበረ ህዝቢ እውን ልዕሊ 10 ጉጅለታት ባህሊ እየን ተሳቲፈን ካብ ሙሉእ ኤውሮጳ። ስለዚ እቲ ዝነበረ እውን ብዓይነቱ ናይ ብሓቂ ብገንዘብ ብንዋት ከም ዝብለካ ዘሎ ብጉልበት እውን ልዑል ኣበርክቶ እዩ ተገይሩ ካብቲ ናይ 97 ዝነበረ። ስለዚ እዚ ዝነበረ ናይ ብሓቂ ህዝቢ ተሳትፎ ናይ ባህሊ ዝነበረ መደባት መግለፂ እውን ምስ ናይ ወራር ወያነ ዘጋጠመ ብድሆታት ምስቲ ወራር ወያነ ዝገብሮ ግፍዒ ኣብ ልዕሊ ዜጋታትና ንዓመታት ኣብ ኢትዮጵያ ዝሰረቱ ሃገር ዝሃነፁ ዝተገብረ ግፍዒ ኣብዚ ዝነበረ ናይ ፌስቲቫልና ኣዋጅ ኣውፂእና ኢና። እማመ ሰላም ፃውዒት ኣቕሪብና። ንዓመታት ኣብ ኢትዮጵያ ዝነበሩ ከም ዝብለካ ዝተሰጎጉ ኣንፃሮም ኢሰብኣዊ ዝኾነ ኣብ ርእሲ ዝተገብረ ናታቶም ሰብኣዊ መሰላትን እውን ግፍዕን ኮኒንናዮ ጥራይ ዘይኮናስ ሕቡራት መንግስታት ኣብቲ ሰብኣዊ መሰላት ዘሎ እውን እዚ ቃልቦ ክገብረሉ ሰፊሕ ዝኾነ እማመ ኢና ኣቕሪብና፣ ኣዋጅ ኢና ኣቕሪብና። ኣብቲ ዝነበራ ማሕበራት እውን ኩለን ናተን ክታመን ናተን ፌርማ ኣቕሪበን ናብ ውድብ ሕቡራት ሃገራት እውን ልኢኽና ኢና። ስለዚ ናይ 98 ድሕሪኡ እንዳበልካ እቲ ዝኸይድ ነበረ ናይ 99 እቲ ዘለናዮ መድረኽ ሓደ ካብ ዓበይቲ መደባት ናይ ፌስቲቫል ልዑል እዩ ነይሩ ኢሉ ክዝረብ ከኣል እዩ። እሱ ግን ምናልባት ቅድሚ ናብዚ ባህሊ ሓንቲ ዝዘንጋዕክዋ እንታይ ኣላ፣ ኣብ 82 ሓደ ካብ ዓበይቲ ብልጫ ዝነበሮ ግርማ ንፌስቲቫል ቦሎኛ ዝህቦ ዝነበረ እውን ምምስራት ቀያሕቲ ዕምባባ ኣብ ጀርመን እዩ። እዚ ምምስራት ቀያሕቲ ዕምባባ ጀርመን ዓቢ ጽልዋ እዩ ነይርዎ ኣብ ፌስቲቫል። ብፍላይ ብዙሓት መንእሰያት ዝመጽኡ ነዚ ናይ ፌስቲቫል ዝነበረ ተርእዮ ኣብ ግምት ብምእታው እውን ድሕሪ ናይ ፌስቲቫል ቦሎኛ ብዙሓት ቀያሕቲ ዕምባባ እየን ተመስሪተን ኣብ ዝተፈላለዩ ሃገራት፣ ኢጣልያ፣ ሆላንድ፣ ስዊዘርላንድ ንበሎ ካልእ ሃገራት እውን ብብዝሒ። ስለዚ ብጀርመን 82 ዝቖመ ናይ መንእሰያት ናይ ቀያሕቲ ዕምባባ ኣብ ጀርመን ጥራሕ ከይተሓጽረ ኣብ ሙሉእ ኤውሮጳ እውን ዑደት ገይሩ። ኣብ ሙሉእ ኤውሮጳ ጥራይ ዘይኮነን ኣብ ሰሜን ኣሜሪካ እውን ዑደት ገይሩ። ዝተፈላለየ ንጥፈታት ንሰውራና ዘንጸባርቕ፣ ንሰውራና ዝገልጽ ቃልስታት ድራማ ይኹን ብባህላዊ ብግጥምታትን ብድራማን ሰፊሕ መደባት ኣካይዶም ነይሮም እዮም። እዚኣቶም ሕጂ ሓደ ክልተ ከም ትፈልጦም፣ ሓደ ካብኦም ያሬድ ተስፋይ ዝበሃል። ኣካል ሎሚ ዓቢ ኮይኑ ዝተፈላለዩ ንጥፈታት ተካይድ ኣላ። ሓደ ካብቲ ሰረት ኣብቲ ቀይሕ ዕምባባ ዝነበሩ፣ ኣብቲ ሙዚቃ ዝጻወት ዝነበረ እዩ። ስለዚ እቲ ቀይሕ ዕምባባ እውን ኣብ ጀርመን ዘበርከቶ ቀሊል ከም ዘይነበረ እዩ። ንሱ ጥራይ ዘይኮነ፣ ኣብቲ ናይ ፌስቲቫል ክንዛረብ እንተ ደኣ ኮይንና እውን ዝተፈላለየ ባህልታት እውን ተመስሪቶም እዮም። ሓደ ካብቲ ዓበይቲ ባህልታት ዝነበረ እዚ እውን ብብዝሒ ናይ ደቂ ኣንስትዮ ባህሊ ነይሩ፣ ናይ ዓበይቲ ባህሊ መቓልሕ ዝበሃሉ እውን ዓበይቲ በዓል ከም በዓል ተኽለ ህውከት ዝበሃል ፍሉጥ ዝኾነ ግኑን ኣብ ኢትዮጵያ ዝነበረ ዳሕራይ ናብ ጀርመን ዝተሰደደ እውን ንገዛእ ርእሱ ሓደ ካብቶም ዓበይቲ ባህሊ መቓልሕ ባህሊ ናይ ዳህላክ ዝበሃሉ ነይሮም። ከምኡ እውን ናይ ኣዴታት ኣብ 1988 ዝቖማ ጉጅለ ባህሊ መርሓባ ዝበሃላ ነይረን። እዚኣተን ኣርብዓ ዝኾና ኣባላት እየን ነይረን። ኣብ ቦሎኛ ዘበርክትኦ ዝነበራ፣ ኣብ ጀርመን እውን ኣብ ዝተፈላለየ ነቲ ባሕቲ ምንቅስቓስ ሓርነት ኤርትራ ዝግበሮ ዝነበረ ባሕቲ መስከረም እውን በብግዚኡ ካብ ዘካይዳ ባህሊ ዳህላክ ትበሃላ ነይረን። ኣብ ጀርመን እውን እቲ ዓቢ ተራ ዝጻወት ዝነበርና ፌስቲቫል ናይ ስነ ስርዓት ኮሚቴ ኢና። እዚኣ ፍልጥቲ ዓመት መጸ ብግቡእ ተወዲቦም ተጠርኒፎም ኣብ ፌስቲቫል ናይ ጀርመን እዮም ናይ ስነ ስርዓት ዘካይዱ ነይሮም። ከም ዝብለካ ብባህሊ እዛ ጉጅለ መቓልሕ ይኹን ጉጅለ ዳህላክ፣ ጉጅለ ባህሊ ኣዴታት፣ እዛ መቓልሕ ከምኡ እውን ቀይሕ ዕምባባ ዓቢ በርክቶ ገብሩ ነይሮም እዮም ቅድሚ ናጽነት። ከምኡ እውን ብኩዕሶ እግሪ ተዳሪና እውን ካብቶም ህቡባት ዝነበሩ ብብልጫ እውን ዝተፈላለየ ዋንጫታት ዝወስዱ ዝነበሩ ናይ ባህሊ እውን ናይ ኣዴታት ንበሎ እዞም ዝብሎ ዝነበርኩ እውን ከይተረስዐ ዓቢ ተራ ኣበርኪቱ ነይሩ እዩ። ካልእ ምስኡ ምናልባት እዚ ማሕበረ ኮማትና ኣብቲ ፌስቲቫል ጥራይ ዘይኮነ ድሕሪ ናይ እማመ ናይ ኣልጀርስ እውን ኣብ ስትራስቡርግ ሓደ ካብቲ ዝዓበየ ሰላማዊ ሰልፊ ተኻይዱ ነይሩ እዩ። እዚ ኸኣ ነቲ ውዕል ዝተገብረ ንምድጋፍን ህዝቢ ኤርትራ ኸኣ ነዚ ብግቡእ ተረዲእዎ እቲ ወያነ ተካይዶ ዝነበረ ምስምስ መረዳእታ ንክህልዎ ብፍላይ ከኣ ንህዝቢ ዓለም ብቁጽሪ ካብ ሙሉእ ኤውሮጳን ካብ ካልእ ሃገራት ዝተሳተፎ ናይ ሰላማዊ ሰልፊ ስትራስቡርግ እውን ሓደ ካብቲ ዓበይቲ ከም ዝነበረ ክዝክር ኣፍቅደለይ። ሕራይ ካሕሳይ፣ ሕጂ እውን ንድሕሪት ክመልሰካ እሞ፣ ቅድሚ ናታትኩም ፌስቲቫል ካብ 97 ምጅማርኩም ኣብ ዝነበረ ግዜ ማለት እዩ፣ ኣበይ ትጽንብልዎ ነይርኩም? እወ፣ እቲ ምጽንባል እቲ ዝበዝሕ ኣብቲ በብኸተምኡ እዩ ዘካይዶ ነይሩ። ኩሉ ግዜ ብፍላይ ብረታዊ ቃልሲ ብዝያዳ ኣብ ዝተፈላለየ ከተማታት፣ ካልእ ንጥፈታት ምንቅስቃሳቶም እውን ከምዚ ዝብለካ ዝኽሪ ሰላማዊ ሰልፍታት ይኹን ኣብ ከተማት ጽርግያ እንዳወጻእካ እውን ንናይ ኤርትራ ታሪኽን ባህልን ንምፍላጥ ነቶም ወጻእተኛታት ኣብ ጽርግያ ስትራሰንፌስት ዝበሃል ኣሎ ብጀርመን፣ ኣብ ጽርግያ በዓላት ዝኽርታት ንናይ ወጻእተኛታት ናቶም ባህሊ፣ ናቶም መንነት፣ ናቶም ታሪኽ ክገልጹሉ ዝኽእሉ ኣብ ነፍሲ ወከፍ ከተማታት ናይ ጀርመን ኣሎ። ስጋዕ ሕጂ እውን ኣሎ። እዚ ከም ባህሊ ስለ ዘሎ ኣብዚ ወጺእካ እውን ብዝያዳ በቲ ማሕበራትና በብዓመቱ ኣብ ዝተፈላለየ ከተማታት ይዝከረኒ። ኣብ ኑርንበርግ ኣብ 1985 ሓደ ካብቲ ዝዓበየ ናይ ፌስቲቫል ናይ ሙሉእ ዓለም ዝተኻየዶ ቀይሕ ዕምባባ ካብ ሃኖቨር ተበጊሶም፣ ኣነ እውን ኣብ ኣጋጣሚ ተሳቲፈ ነይረ ምስኦም። ኣብ ሃኖቨር ካብ ኑርንበርግ ሓደ ዓብዪ ባህሊ ርእዮም ብዙሕ ኣድናቖት እውን ኣትሪፎም እዮም። ኣብኡ እውን ፍላየር ወይ ዝዝርጋሕ ጽሑፋት ዘርጊሕና ዓብዪ ተራ ኣበርክቶ ነይርዎ እዩ። ስለዚ እቲ ቅድሚኡ ዝነበረ ምንቅስቃሳት ከምዚ ዝብለካ ኣብቲ ከተማታት በብግዚኡ ሰሚናራት እንዳተኻየደ ዝተፈላለየ ንጥፈታት ይካየድ ነይሩ እዩ። ብውድብ ከምኡውን ብዝተፈላለዩ ሞያውያን ከም ዝብለካ እውን ሓያላት እውን ከም ዝብለካ እቲ ዝተፈላለየ ጥርናፌ ናይ ሞያውያን፣ ናይ ሓካይም፣ ናይ መማህራን፣ ከምኡውን ናይ ነርስ፣ ካልእ ዝተፈላለየ ሞያውያን ስለ ዝነበሩ እዚኣቶም እውን በብሞያኦም ዝተፈላለየ ጥርናፌ፣ ውዳቤታት፣ ሰሚናራት ንሜዳ እውን ከይዶም ኣበርክቶ ገብሩ ስለ ዝነበሩ እዚኣቶም እውን ንገዛእ ርእሶም በቲ ማሕበሮም በቲ ውዳቤኦም በብቲ ሞያኦም እውን ነቲ ህዝቢ ብዝያዳ ኣበርክቶ ክገብር ደገፋት ንሃገር ሰውራ ኣብቲ ግዜ እቲ ዝነበረ ከበርክት ሓካይም እውን ነይሮም ንሜዳ ኤርትራ ከይዶም ኣበርክቶ ዝገብሩ ነይሮም እዮም። ስለዚ እዚ እቲ ዝግበር ዝነበረ ቅድመ ናጽነት ንጥፈታት ኣብቲ ከተማ ይኹን ናብ ሜዳ ብምእታው ዘበርክትዎ ዝነበሩ ሓገዛት ይኹን ደገፋት ዝያዳ እውን ወጻእተኛታት ኣፍልጦም ብዛዕባ ኤርትራ ክዓብን ንኤርትራ በጺሖም ዑደት ገይሮም ብዙሓት ጋዜጠኛታት ኣትዮም ከም ዝተፈላለየ ጎርዶን ትሮያል ዝበሃሉ ጋዜጠኛ ከም ትፈልጡ ሓደ ሰለስተ ፊልማት ኣዳልዩ እዩ። ካልኦት እውን ደቂ ኣንስትዮ ካብ ብሬመን ይኹን ካብ ካልእ ከተማታት እንዳኣተዋ ነቲ ሰውራ ንምቅላሕ ኣብዚ መጺኦም እውን ብዙሕ ጽሑፋትን መጽሔታትን ኣዳልዉ ነይሮም እዮም። ስለዚ እቲ ዝምድና ምስ ወጻእታ ህዝባዊ ዲፕሎማሲ ምናልባት ዳሕራይ ዓብዪ ክኸውን ይኽእል። ኣብቲ ግዜ እውን ብዙሓት ዜጋታት ወጻእተኛታት ይኹኑ ዋላ ጀርመናውያን ይኹኑ ነቲ ነካይዶ ዝነበረ ጎስጓስ በቲ ዝነበረና ዝምድና ኣብቲ ነካይዶ ዝነበርና በዓላት ብምዕዳም ብዛዕባ ሰውራ ኤርትራ ግቡእ መረዳእታ ክህልዎም፣ ኣፍልጦ ክህልዎም፣ እቲ ሓቀኛ ቃልሲ እንታይ እዩ ዝመስል መረዳእታ ንክህልዎም እውን ኣብ ኣኼባታትና መጹ ስለ ዝነበሩ፣ እዚ እውን ከም ዝብለካ ብዝያዳ ኣበርክቶን ኣፍልጦን ንክህልዎም እውን ዓቢ ተራ ጻወቱ ነይሮም እዮም። እዚኣቶም ዝተፈላለዩ ከም ዝብለካ ሲመርማን ዝበሃል ዳርጋ 25 ዓመት ኣብ ማሕበር ኤርትራ ኮይኑ ስጋብ ሕጂ እውን ንኤርትራ ዝመላለስ ዘሎ ሰብ እዩ። ስለዚ ማሕበር ኤርትራ ካብቶም መስረትቲ እዩ። ገና ጥሮታ ወጺኡ ከሎ ሕጂ እውን ኣበርክቶ ዝገብሮ ገና እንዳተመላለሰ ዝሰርሕ ኣሎ። ካልኦት እውን ብዙሓት ኣለዉ። ኣብቲ ሰውራ ገለ ዝጠለሙና ኣለዉ፣ ሓቂ እዩ። ምስቲ ሰውራ ምስቲ ናትና ስራሕ ሓሳብ ዘይሰማምዑ ዝነበሩ ነይሮም እዮም። ንሳቶም ዝጠለሙ ኣለዉ። እቲ ዝበዝሑ ግን ኣብ ደሓን ምንቅስቃስ ኣለዉ። ገሊኦም ዓብዮም ሸምጊሎም፣ እቶም ዝርከቦም ግን ዝተፈላለየ ንጥፈታት ኣካይዱ እዮም። ምናልባት ዳሕራይ ጽንሕ ኢልና ንዛረቦ ንኸውን፣ ኣብ ዝተፈላለየ ንጥፈታት ናይ ሕክምና፣ ዝተፈላለየ ናይ ሞያ ስራሓት እውን ዘካይዱ ኣለዉ። ግን ከም ትብሎ ዘለኻ ቅድሚ እቲ ናይ ናጽነት ዝነበረ እዚ ዝብለካ ዘለኹ ዓበይቲ ዕማማት ከሰላስሉ ጸኒሖም እዮም። እዛ ሕጂ መወዳእታ ጠቒስካያ ዝነበርካ ነጥቢ ኣዝያ ኣገዳሲት እያ። ምኽንያቱ ኤርትራውያን ነንሓድሕድና ንገብሮ ጥራይ ዘይኮነስ፣ ኤርትራውያን ምስቶም ኣብ ከባቢና ዘለዉ ካልኦት ሃገራት እንገብሮ ርክብ ንምዕባለን ነተሓሳስባን ንመርገጺ መንግስቲ ኤርትራን ቀንድን ኣገዳስን ስለ ዝኾነ፣ ምስ ናይ ደገ እትገብርዎ ርክባት፣ ብፍላይ ድማ ኣብ ውሽጢ፣ ብኸመይ ብኸመይ ተግባራት ይንጸባረቕ ነይሩ? እወ፣ ከምዚ ዝብለካ ሕጂ ሓደ ካብቲ ኣገዳሲ እዚ ምስቶም ኣብኡ፣ ንምሳሌ ናይ ሓምላይ ሰልፊ እቶም ናይ መጀመርታ ኣብ ጀርመን ኣፍልጦ ዝገበሩ ምስ ኤርትራ ኣፍልጦ ገይሮም ጥራይ ዘይኮኑስ፣ ሓደ ትሪቲን ዝበሃል ሓደ ካብቶም ሓለፍቲ ናይ ሓምላይ ዝነበረ እውን ንኤርትራ ዑደት ገይሩ፣ ዝተፈላለየ ዑደት ተኻይዱ ርእዩ ምዕባሌታት ናይ ኤርትራ ዝኸደ እዩ። እዚ ትሪቲን ዝበሃል ምናልባት ዳሕራይ ከም ትፈልጦ ናይ ሓምላይ ዳሕራይ ንዛረበሉ ንኽእል ኢና። ዝያዳ ኣበርክቶ ዝገብሩ ዝነበሩ ኣፍልጦ ናይ ኤርትራ ሓደ እውን ምናልባት ዳሕራይ ንዛረበሉ ዝነበሩ ኤርትሮ ጀርመን ዝበሃል ኣብ ከባቢ ባርቶሪኖ ተሰሪሑ ዘሎ ህንጻ ሓደ ካብቲ ዓበይቲ ህንጻ በዓል ኡሺ ኣይድ ዝበሃላ ኣባል ባይቶ ናይ ጀርመን ኣብ ሓምላይ ዝኾነት ኣብ ስቱትጋርት ትቕመጥ ዝነበረት፣ እዚኣቶም እውን ነቲ ኣፍልጦ ናይ ሰውራ ኤርትራ ኣበርክቶ ዓቢ ተራ ገይሮም እዮም። ናይ ሓቂ ዘይቃል ዓለም ኣብቲ ዝካየድ ነበረ ቃልሲ፣ ኣብቲ ዝካየድ ዝነበረ ንኤርትራ ደገፍ ምስቲ ዝነበረና ዝምድና ደሓን ዝኾነ ኣበርክቶ ገይሮም እዮም። ካልኦት እውን ከምዚ ዝበልኩኻ ሲመርማን፣ እዚ እውን ሓደ ካብቶም ዓቢ ኣበርክቶ ዝገብር ዝነበረ፣ ብፍላይ በዓል ኡሺ ኣይድ ነቲ ኣፍልጦ ናይ ሰውራ፣ ነቲ ኣፍልጦ ናይ ቃልሲ ናይ ኤርትራ ኣብ ዝተፈላለየ መጽሔታት፣ ኣብ ዝተፈላለየ ጋዜጠኛታት ኣብ ጀርመን ዝወጽእ ዝነበረ ቅኑዕ መልክዕ ህብኦ ነይረን። ስጋዕ እቲ ዳሕራይ ናይ ጥልመት ደረጃ ዝበጽሓሉ። ስለዚ ፍልልይ ዝነበረና ምስዚኦም ሰባት ጥራይ ዘይኮነ፣ ዝተፈላለዩ ኣባላት ናይ ፓርላማ ኣብ ጀርመን እውን ደሓን ዝኾነ ዝምድና ግበር ነይሩ እዩ። ነቲ ናይ ሰውራ ኤርትራ ስጋዕ እታ ናይ ኲናት ትእውጅ ወያነ እውን ደሓን ኣፍልጦን ዝምድናን እዩ ነይሩና። ኣፍልጦ ጥራይ ዘይኮነ እውን ብዕምቆት ንኤርትራ ደገፍ ክገብሩ፣ ንኤርትራ ኣበርክቶት ክገብሩ ከም ዝብለካ ዘለኹ፣ ምስ ማሕበር ናይ ኤርትራ ጥራይ ዘይኮነ፣ ዝተፈላለዩ ካልኦት ፖለቲከኛታት ምንቅስቃስ ከም ዝትፈልጦ እውን ናይ ፕረሲደንት ጀርመን እውን ንኤርትራ ዑደት ኣካይዱ ነይሩ እዩ። እቲ ዝነበረ ዝምድና ምስ ጀርመን ዕሙቕ ስለ ዝነበረ ዝተፈላለየ፣ ዋላ ስጋብ ሕጂ እውን እቲ ናይ ረድኤት ሚኒስተር ዝነበረ ጀርመን ናይ ምትሕግጋዝ እውን በብዓመቱ ንኤርትራ ዑደት ክገብር ጸኒሑ እዩ። እዚ ዝምድና እዚ እቲ ዝካየድ ኣብዛ ሃገር እዚኣ ተጠርኒፍካ ኣብቲ ህዝባዊ ዲፕሎማሲ ዝበሃል ዝተፈላለዩ ብጾት ከም ኮሚቴ ቆይሞም እውን ዝምድና ንክገብሩ ዘካይድዎ ምንቅስቃሳት ስለ ዘሎ፣ እዚ ዝምድና ምስ ወጻእተኛታት ከምቲ ክትብሎ ዘለኻ ኣብ ክንዲ ብኣና እውን ብኣፍ ናይቶም ደቂ እታ ሃገር ኣብ ዝተፈላለየ ናይ ሶሻል ሜድያ ክወጽእ ከሎ ዝያዳ ተቐባልነትን ተሰማዕነትን ስለ ዘለዎ፣ እዚ እውን ብቐጻሊ ኢና ንሰርሓሉ። ከምቲ ዝድለ ኮይኑ ዶ ተዳኢልካኒ ኣይኮነን ብፍጹም። ምስ ዝተፈላለየ ጸገማት፣ ምስቲ ተሳታፍነት ኣብዚ ናይ ሜድያ ዝዋስእዎ ጌጋታትና ከምቲ ዝድለ ኣይኮነን። ይኹን እምበር ነዚኣቶም ንሕና በብግዚኡ ኣብቲ ናይ 8 መጋቢት ዝግበር፣ ኣብ ናይ ናጽነት ዝግበር፣ ኣብ ፌስቲቫላትና ዝግበር ዕድመ ብምጽዋዕ፣ ሓበሬታ ብዛዕባ ኤርትራ ህሉው ኩነታት ብምሕባር እውን ዝያዳ ኣበርክቶኦም ብዝዓበየ ንክገብሩ ዝያዳ ቀጻሊ ዝምድና ኣለና። ጌና እውን ሕጂ ኣብ ኤርትራ ዝገበርዎ ኣበርክቶ ልዑል እዩ። ኣብ ዝተፈላለየ እንተ ደኣ ርኢናዮ ነዚ ሕጂ ኣብ ናይ ሃኮሰኤ ኣብ ባጽዕ ተሰሪሑ ዘሎ ናይ ሞያ ስልጠና እውን ዓቢ ተራ ዘበርከቱ፣ ዝተፈላለየ ናይ ዘበናዊ ዝኾነ ሰሌዳ ንበሎ፣ ጣዋሉ ንበሎ፣ ኣብቲ ኤሌክትሮኒካዊ ስርሓት ናይ ኮምፒውተርን ናይ ካልእን መራኸቢ ዝኾነ ብምሉኡ እዚ ካብ ጀርመን መጺኦም ንዕኡ ዘዳለዉ ዝሰርሑ እዮም። ስለዚ እቲ ዝገብርዎ ስጋዕ ሕጂ እውን ናይ ማሕበር ሓካይም እውን እንተ ደኣ ርኢና ኣብ ዓመት 100 ሓካይም ካብ ጀርመን ይመጹ። እዚ እውን ነጻ ቪዛ ተዋሂብዎም እንተ ደኣ ርኢኻዮ እውን ኣብዚ ናይ ደቂ ኣንስትዮ ዝሓርሳሉ ናይ ህጻናት ዝዓብዩሉ ስጋዕ ቁሩብተይ ዕሽሽ ዝብሉ እውን ኣብ ከረን እንተ ደኣ ርኢኻዮ ሓደ ዓቢ ክሊኒክ ተሰሪሑ ኣሎ። እሱ ጥራይ ዘይኮነ ቅድሚ 12 ዓመት ኣቢሉ እውን ሓንቲ ክሊኒክ ሞባይል ተንቀሳቓሲት ንናይ ስኒ ሕክምና ትመርመረሉን ኣፋውስ ዝተፈላለየ ናይ ሕክምና ንጥፈታት ትገብረሉ እውን ኣላ። ናይ እዝኒ እውን ኣብዚ ቀረባ ግዜ ዝመጹ ኣለዉ። ስለዚ እዚ እቲ በብግዚኡ ዝመጹ ሓካይም ከም ትፈልጦ እውን እቲ ናቶም ሞያ ምስቶም ዘለዉ ብጾትና ምኩራት ዝኾኑ እውን ተመክሮ እንዳተለዋወጡ እቲ ዝርከቡ ገለ ሒዞሞ ዝመጹ ንብረት እውን ኣብኡ ገዲፎሞ ስጋብ ሕጂ ይንቀሳቐሱ ኣለዉ። እዚኣቶም ከም ዝበልኩኻ ካብ ግዜ ብረታዊ ቃልሲ ጀሚሮም ስጋብ ሕጂ ምስቲ ዕድመ ዝደፍኡ ዝሓለፉ ኣለዉ። ገለ ውሑዳት ግን ገና እምነቶም ጽኑዕ ዝኾነ ኣብቲ መስመር ገና ኣለዉ። ምሳና እውን ይንቀሳቐሱ ኣለዉ። እቲ ርክብና እውን ይኸይድ ኣሎ፣ ቀጻሊ እዩ። ሕጂ ናብ ኤክስፖ እንታይ እንታይ ዓይነት ህያባት ኢኹም ሒዝኩም መጺኹም ዘለኹም? ከመይ ዝኣመሰለ ምድላዋት ኢኹም ከካየድኩም? ራዴምባ ጽቡቕ ሕቶ እዩ። እዚ ኣብዚ ምጺእናዮ ዘለና ዝተፈላለየ ሓደ ናይ ህጻናት ንጥፈታት ተራን ኣበርክቶን ናይ ማሕበረ ኮማት ኣብ ልዕሊ ህጻናትና ኣብ ልዕሊ ተማሃሮ ዘካይድዎ ብመጀመርታ እቲ ናይ ቋንቋ ኣደ ንምምሃር ባህሎምን መንነቶምን ንምፍላጥ ዘርኢ ስእሊ ኣዳሊና ኣለና። እዚ ስእሊ እዚ ምስኡ ጎኒ ንጎኒ መንእሰያትና ተማሃሮ ዘበርክትዎ ተመሪቖም ኣበርክቶ ንሃገር ዝመጹ ብዙሓት መንእሰያት ኣለዉ። ኣብዚ ን6 ወርሒ ድዩ ንዓመት ኣብ ኤርትራ ኣበርክቶ ንምግባር ኣብቲ ካልኣይ ደረጃ ከም ዝብለካ ናይ ተማሃሮ ምንቅስቃስ ብፍላይ ናይ መንእሰያት ትካላት ህግደፍ እቲ መጀመርታ ኣብ ጀርመን እዩ ተመስሪቱ፣ 2005። ካብ 2005 ስጋብ ሕጂ 18 ዋዕላታት ኣካይዶም ኣለዉ መንእሰያት። ኣብ ጀርመን ጥራይ ሰለስተ ዋዕላታት። እቲ መጀመርታ ከም ዝበልኩኻ ሓደ 40 ዝኾኑ መንእሰያት እዮም ተሳቲፎሞ። እዚ ዋዕላ 2005 ክካየድ ከሎ 40 ተሳተፍዎ። ኣብዚ ግዜ እዚ ኣብዚ ዝተኻየደ ፌስቲቫላትና ብፍላይ ዝሓለፈ ዓመት ኣብ ኢጣልያ ዝተገብረሉ ዋዕላ ስጋብ 650 መንእሰያት እዮም በጺሖም ዘለዉ። እዚ በብሃገሩ ዝካየድ ናይ ዋዕላ መንእሰያት እውን ዝያዳ ዝርዝር ናብኡ ዝበልኩ ጥራይ ዘይኮነ፣ ኣብ ናይ ናጽነት ይኹን ኣብ ፌስቲቫላትና እውን ዝተመረቑ መንእሰያት ዝተፈላለየ ናይ ዩኒቨርሲቲ ድዮም፣ ናይ ሞያ ሕክምና ድዮም፣ ናይ ኢንጂነሪንግ ድዮም፣ ናይ ካልእ ዝተፈላለየ ዝመጹ እውን ኣብዚ ይምረቑ እዮም። ኣብዚ ፌስቲቫላትና ኣብዚ እውን ስእሊ የንጸባርቕ እዩ። እሱ ጥራይ ዘይኮነ ልልይ ገይሮም እውን ኣብ መርዓን ደርዓን ቆልዓን ዝበጽሑ እውን ኣለውና። ስለዚ እቲ ካልኣይ ደረጃ ዝኾይኑ፣ እቲ ሳልሳይ ደረጃ እቲ ናይ ሃማደኤ ናይ ደቂ ኣንስትዮ ከም ዝብለካ ዓንተወይ ዝሓበርኩዎ ካብ 79 ዝተመስረተ ኣብ ሜዳ ኮይኑ፣ እዚ ናይ ደቂ ኣንስትዮ ተራ እውን ዓቢ በርክቶ ዝገብር ሓደ ካብቲ ዓበይቲ ኩልና ከም ንፈልጦ ኣብ ባረንቱ እውን ናይ ደቂ ኣንስትዮ ዓንተወይ ትንክፍ ኣቢለዮ ነይረ። ናይ ማእከል ስልጠና ትምህርቲ ኣሎ። ኣብዚ እውን በብዓመቱ ትምህርቲ ዝወደኣ ምስክር ተዋሂበን እውን በብግዚኡ ናተን ናይ ሞያ ዝገብርኦ ናይ ማእለማ ድዩ ናይ ካልኣት ኣለዋ። ደቂ ኣንስትዮና እሱ ጥራይ ዘይኮነ ቅድሚ ኣርባዕተ ሓሙሽተ ዓመት እውን ኣብ ሃገር መፅየን ናይ መቓብር ሓርበኛታት፣ ከምኡ ናይ ሕክምና ኣብ ፅርየትን ኣብ ካልእን ተሳተፍኦ፣ እዚ እውን ስእሊ ኣብኡ ዝሕብር ኣለና። ካልእ ምስኡ እቲ ናይ መኸተ ከምቲ ክትንክፎ ዝፀናሕኩ ዝተፈላለየ ሰላማዊ ሰልፊ ኣብ 2012 ኣብ ጀርመን ዘካየድና፣ 2003 ኣብ ስትራስቡርግ ዝተገብረ፣ ከምኡ እውን ኣብ ጀነቭ እቲ ዝዓበየ ድሕሪ ኣብ ልዕለና ዝወረደ ዘይፍትሓውን ዘይቅኑዕን እገዳ እውን ኣብ ጀነቭ ሰላማዊ ሰልፊ ዘካየድናዮ ዓቢ ሰላማዊ ሰልፊ እሱ ጥራይ ዘይኮነ፣ ካብ ጀርመን ተበጊሶም 550 ኪሎ ሜተር ብብችገታ እውን ንጀነቭ ዝመፅሉ ስእላዊ መግለፂ ኣሎ። ካልእ እቲ ኤርትሮ ጀርመን ብዓቢኡ ብመንግስቲ ጀርመንን ኤርትራን ምትሕብባር ዝተገብረ፣ ኤርትራውያን ካብ ሃገሮም ተመሊሶም ኣብዚ ዝያዳ ኣብቲ ናይ ባህሊ ዝያዳ ሓድሽ ከይኮኖም ናይ ትምህርቲ ቋንቋ ኣሎ፣ ናይ መዋእለ ህፃናት ኣሎ፣ ቤት ንባብ ኣሎ፣ ካልእ ዝተፈላለየ ሞያ ክቐስሙሉ ዝኽእሉ እውን ዓቢ ህንፃ ዝተሰርሐ ኣሎ። ነዚ ዘርኢ ኣሎ እውን። ምስኡ ምናልባት እቲ ቀለበት ምስ ኤርትራ መላግቦ ክኾነና ዝኽእል እውን ኣብቲ ፓርክ ናይ ሓርበኛታት ዝበሃል ኣሎ። ኣብዚ እውን ነፍሲ ወከፍ ዜጋ ንሓንቲ ስዉእ ወይ ሓደ ስዉእ ገረብ ክተክል ጎስጓስ ነካይድ ኢና። ክሳብ ሕጂ ስታት 200 ዝኸውን ኣግራብ ተተኺሎም ኣለዉ። ኣብዚ እውን ዝከናኸን ሰብ ኣሎ፣ ምናለ ከይትደርቕ ወይ ከይትነቅጽ ወይ ከይትባላሾ። ስለዚ እውን ሓደ ካብቲ መላግቦ ኮይኑ ምስ ኤርትራ ዘራኽብ መደብ ነካይድ ኢና፣ ጎስጓሳት ነካይድ ኢና፣ ነዚ ዕዉት ንክኸውን። እቲ ካልእ ምናልባት ዓንተወይ ተንኪፈልካ ነይረ፣ እቲ መጀመርታ መበገሲ ዝኾነ ምንቅስቃስ ናይ ኤርትራ ኣብ 1970 መበገሲ ከም ምዃኑ ዝርዝር ናይዚ ዝገልጽ ኣሎ። ምስኡ ኣበርክቶን ተራን ቃልሲ ናይ ኤርትራውያን ኣብ ቦሎኛ፣ ብፍላይ ከኣ ናይ ጀርመን፣ ብፍላይ ኣብዚ ደየስተብህለላ ብዙሕ ቴንዳ ኣላትና፣ ሓንቲ ቴንዳ። እዛ ቴንዳ እዚኣ ቴንዳ ቦሎኛ ኢልና ጸዊዕናያ ኣለና። እዚኣ ከኣ ምልክት ኣብ ቦሎኛ ዝካየድ ዝነበረ ምንቅስቃሳት መጋየጺ ዝኾነ ሆቴላት ዘይኮንካ ትኣቱ፣ ኣብኡ ጭቃ፣ ጨፈቃን ጸሓይን ገለን ዝነበሮ መርኣዮ። ብዙሕ ግዜ ኣነ እውን ዘበርከትኩሉ ዝዝከረኒ፣ ማይ፣ ብርቱዕ ማይ መጺና ክዳውንትና በቃ ተጨፋሊቑ፣ ኣብ ክሳዕ ንሰጥሖን ነብሎን ብዙሕ ጸገም ዘጋጠመና እዩ። ስለዚ ህዝቢ ቃልሲ ዋላ ከምኡ ከተነጻጽሮ ተዘይኮንካ፣ ኣብ ቦሎኛ መጺእካ ብዛዕባ ቃልሲ ክትመሃርን ብዛዕባ ቃልሲ ተማሂርካ ተመክሮ እውን ንኻልኦት ከተረድእ ዝሕብር እዩ። ምስኡ ከም ዝበካ ፌስቲቫላት ዝሓለፈ ድሕሪ ናጽነት ካብ 97 ክሳብ ሕጂ ዘካየድናዮ ስእሊ ትገልጽ ኣሎ። እቲ መጨረሻ እዚ ክገልጸልካ ዝጸናሕኩ ህዝባዊ ዲፕሎማሲ ርክባት ዘለና ነካይዶ፣ ብፍላይ ንማሕበር ስንኩላን ዘበርክትዎ መዘና ዘየብሉ ዝተፈላለየ ናይ መድሃኒት በሎ፣ ናይ ዓራውቲ በሎ፣ ናይ ፍርናሽ በሎ፣ ንዕኦም ዘድሊ ናይ ሕክምና ናይ ዓይኒ መረጽየን ንበሎ፣ ብሓፈሽኡ ናይ ስንኩላን ዘድሊ ናይ ሕክምናዊ ይኹን ናይ ካልእ መሳርሒ ብዙሕ ስእልታት ዝሕብር ኣሎ። ኣብቲ መጨረሻ ከም ዝበልኩኻ ካብቶም ዝተሳተፉ ኣብ ብረታዊ ቃልሲ ናብ ህዝባዊ ግንባር ሓርነት ዝኣተዉ፣ ኣብቲ መጨረሻ እቲ ቅርጽና እንታይ እዩ ዝመስል? ነዚ ኩሉ ተኣምር ዝሰርሕ ቅድሚ ናጽነት እንታይ ዝኣመሰለ ውዳቤ ነይርና? ድሕሪ ናጽነት ከ እንታይ ዝኣመሰለ ውዳቤ ነይርና ዝሕብር፣ ምስኡ ብዛዕባ ናይ ስነዳ፣ ስነዳ ናይ ብሓቂ ከምቲ ዝድለ ኣይኮናን፣ ግን ብመጠኑ እቲ ስነዳ ኣብዚ ጽሑፋት ቀሪብና ኣለና። ካብ 75 ጀሚሩ ዝተፈላለየ ግዜያት ኣብ ጀርመን እውን ንጀርመናውያን መላለሊ ዝኾነና ዝተፈላለየ ጽሑፋት፣ ብፍላይ 10 ዓመት ዕድመ ትኸይድ ዘላ እውን ኣብ ኤርትራ ዝካየድ ወርሒ ሙሉእ ዝተኻየደ ንጥፈታት ብጀርመን ተተርጒማ ኣብ ሚሽን ሃገረ ኤርትራ ተዳልያ ናብ ኩሎም ናብቶም ፈተውቲ ዘለዉ ጀርመናውያን ናብ ዝተፈላለዩ ናይ ሰልፊ ፖለቲካውያን ሓለፈቲ ጥራይ ዘይኮኑ ንኩሎም ኣብቲ ከተማ ምንቅስቃስ ክግበረሎም በቶም ከተማታት ዘለዉ ውዳቤታትና ጌራ ትዝርጋሕ ጽሑፋት ኣለወና። ኣብቲ መጨረሻ ኣብ ቦሎኛ ንዕወተሉ ዝነበርና ዝረኸብናዮ ዋንጫታት ከተማታት ዝተዓወታሉ ንዓና ከም መርኣይ ኢለን ዝሃባና መሳትሕን ይኹን ካልእ መርኣይ። ኣተ ገዳሲት ኣብ መጨረሻ ክሕብረካ ዝደሊ እውን ከበሮ ምስሊ ናይ ታሪኽና ትገልጽ ኣላ እዚኣ። ኣብ ግዜ ፌስቲቫል ቦሎኛ ከበሮ ዓቢ ጸገም ስለ ዝነበረ ጀርመን ብተበግሶ ወሲዶም ኣብ ሓጋይ ይግበር ስለ ዝነበረ እቲ ከበሮ ነቲ ቆርበት ኣልፊዖም ብግቡእ ሰሪሖም እዮም ዘምጽእዎ ነይሮም። ሕጂ ሓደ ኣጋጣሚ ኣብ ቦሎኛ ኣብ ጀርመን ከካይድዎ ከለዉ ስቱትጋርት ብጨና እቲ ከባቢ ስለ ዝተወደየ ንፖሊስ ጸሪሖም፣ ፖሊስ ምስ መጹ እንታይ እዩ ኢሎሞ፣ እዚ ነቲ ሃገራዊ ቃልስና መደንፍዒ ኮበሮ ናትና ሓደ ካብቲ ናይ ባህሊ መርኣዪ ስለ ዝኾነ ንቦሎኛ ንኢጣልያ ንወስዶ ኢና ኢሎሞም። እቲ መረዳእታ ወሲዶም ስቕ ኢሎም። ስለዚ እዚኣ እውን መረዳእታ ክትከውን ኮበሮ ንሰርሓ ዝነበርና ናብ ሙሉእ ኤውሮጳ ዝዝርጋሕ ዝነበረ ከምኡ ተወሳኺ ክራር ነዳልዎ ዝነበርና ኣሎ። እዚ ይመስል እቲ ሓፈሻዊ ስእሊ ናይ ተዳሊናሉ ዘለና። ሕራይ ኣቶ ካሕሳይ ተወልደ፣ ሓላፊ ህዝባዊን ኮማውን ጉዳያት ኣብ ኤምባሲ ሃገር ኤርትራ ጀርመን። እቲ መስርሕ ኩሉ ግዜ ውረስ ተወራረስ ከም ምዃኑ መጠን፣ ንመንእሰያትና ነዚ እስኻትኩም ሒዝኩሞ ዝመጻኹም ያታዊ ዝኾነ ምዕባለታት ኣካይዳ ናይ ሰውራና ናብቶም መንእሰያትና ኣብ ምስጋር እጃምኩም ክሳብ ክንደይ ትጻወቱ ኣለኹም? ጽቡቕ ሕቶ። ሕጂ ሓደ ካብቲ ጽቡቕ ኣብዚ እቲ ራብዓይ ግንባር ዝበሃል ሰለስተ ግንባራት ኣብ ውሽጢ ከም ዘለዋ፣ ራብዓይ ግንባር እዚ እውን ንገዛእ ርእሱ ቅርጽታቱ ዝተፈላለየ ቅርጺ ገይሩ ኣሎ። እቲ ህዝባዊ ግንባር፣ ህዝባዊ ግንባር ዓበይቲ ማለት እዩ፣ መንእሰያት ህግደፍ፣ ሃማደኤ፣ ማሕበረኮም ዝበሃሉ ውዳቤታት፣ ኣርባዕተ ውዳቤታት ኣለውና። ስለዚ እዚ ቅርጽና እዚ ካብ 2014 ጀሚሩ ፍልይ ዝበለ ቅርጺ ስለ ዝኾነ፣ እዚ ውዳቤታት እዚ ኣብ ነፍሲ ወከፍ ከተማታት ኮይኑ ንዕኡ ዘማእክል እውን ባይቶ ኣሎ። ስለዚ እዚ ባይቶ እዚ እውን ነቲ ንምውዳብ ንምጥርናፍ ስርሓት ተኸፋፊልካ ክትሰርሖ ዓቢ ሓጋዚ ስለ ዝኾነ፣ ገዛእ ርእሱ ሓደ ካብቲ ዓበይቲ መደባትና ብብዝሒ ከኣ ናይ መንእሰያትና ኣብ ጀርመን ከም ትፈልጦ ወይ ምናልባት ሓበሬታ ሕልፍ ኢለያ 105 ውዳቤታት እዩ ዘለና። እዚ ከኣ ናይ ህዝባዊ ግንባር 28፣ ናይ ደቂ ኣንስትዮ 28፣ ናይ ማሕበረ ኮማት 45፣ ከምኡ ናይ መንእሰያት ሸውዓተ ውዳቤታት ኣለና። እዚ ውዳቤታት እዚ ዘበርክቶ ቀሊል ኣይኮነን። ብተወሳኺ ማሕበር ስነ ጥበብ ኣቑምና ኣለና። 50 ዝኣባላታ ገዲማት ተጋደልቲ ኣባላት ኣለዉ። እዚ 50 ዝኣባላት ካብ ሙሉእ ጀርመን ዝቖሙ ናይ ስነ ጥበብ ኣለና። ናይ ሓካይም ማሕበር እውን ኣለዉ። እዚ እውን ከም መበገሲ 40 ዝኾኑ ኣባላት ቆይሞም ኣለዉ። ናይ ማሕበር ሓካይም ዝያዳ ጎስጓስን ሰሚናራትን ይካየድ። እዚ ውዳቤታት እዚ ንገዛእ ርእሱ ሓይሊ ስለ ዝኾነ፣ ውዳቤ ከዓ ትፈልጦ ሓይሊ ውዳቤ ጥበብ ስለ ዝኾነ፣ እዚ ውዳቤታት እዚ ነዚ ብብዝሒ 83,000 ኤርትራውያን ስለ ዘለዉ ብጀርመን፣ እዚ ከዓ ምስ ናይ ጀርመን ዝወሰዱን ቅድሚ ሕጂ ዝመጹን ዝኣተዉን ዘለዉን ማለት እዩ። ነዚኣቶም ጠርኒፍካ ሃገራዊ ግቡኦም ንክገብሩ ዓቢ ተራ ኣብ ምጽዋት ኣለና። በጋጣሚ እውን ኣብዚ ናይ ዝተፈላለየ ስርሓት ምናልባት ኣብቲ ወፈያታት ኣይተንከፍናዮን፣ ዝተፈላለየ እዚ ናይ ኮቪድ ዝነበረ፣ ናይ ወራር ወያነ ዝነበረ፣ ድሕሪኡ እውን ክተት ከም መድረኻዊ ግድነት ዝበሃል ዝተፈላለየ ንጥፈታት ኣበርክቶ ክግበር ጸኒሑ እዩ። ብፍላይ ኣብዚ ናይ ኮሮና ልዕሊ 1.1 ሚልዮን ህዝቢ ኣዋጺኡ እዩ፣ ህዝቢ ካብ ጀርመን ማለት እዩ። ድሕሪኡ እውን ናይ ኣንበጣ ዝነበረ፣ ናይ ሓደጋታት፣ ናይ እሳተ ጎመራ ብበዓል ደቡባዊ ቀይሕ ባሕሪ ዝነበረ፣ ካልእ ዝተፈላለየ ንጥፈታት ዘካይዶ ስለ ዝጸንሐ፣ ንሱ ጥራይ ዘይኮነ፣ ንሃገር ከይዶም ኣበርክቶ ክገብሩ ብዝተፈላለየ ንጥፈታት፣ እዚ ሓደ ካብቲ ዓበይቲ ዝግበረሉ ስርሓት እዩ። እሱ ጥራይ ዘይኮነ፣ ብዙሓት መንእሰያት እውን እዚ ስደት መሪርዎም ንሃገር ዝምለሱ ስለ ዘለዉ፣ ነዚኣቶም እቲ ቆንስላዊ ጉዳያት ብሓባር ሓደ ኣካል ኮይንና ስለ ንሰርሕ፣ እዚኣቶም እውን ንሃገሮም ዝምለስሉ፣ ኣፍልጦ ዝያዳ ዝረኽብሉ፣ ደገፋት እውን ኣብኡ ዝረኽብሉ፣ ንሃገሮም ኣበርክቶ ክገብርሉ ዓቢ ተራ ነካይዶ ዘለና መደብ እዩ እሞ፣ ነዚ መስል ንዓይ እውን ነዚ ዕድል ዝሃብካኒ ብልቢ የመስግነካ። ታሪኽ ዝበልክዮም ደቂ ሳሕል ገድሊ፣ እንታይ እዩ ዝኽርኺ ንመኖም ተለሊ? ሰብ ጥውዮ ነጸላ ናይ ሽዑ ጎናፍል፣ እነው ቅድሜኺ ሃየ እስከ ነዕልል። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ደጊምና ንሓላፊ ህዝባውን ኮማውን ጉዳያት ኣብ ኤምባሲ ጀርመን ኣቶ ካሕሳይ ተወልደ ብሽም ተኸታተልቲ ነመስግኖ። ንተኸታተልትና እውን ስለ ምክትታልኩም ኣዚና ነመስግን። ሰላም። ህልማዊ ቦሎኛ ዳግም ኣብ ቅርዓታ።